ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ሓሙስ 25 ነሓሰ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ንኡስ ዞባ ጊንዳዕ ሰፊሕ ንጥፈታት ምዕቃብ ሓመድን ማይን ይሰላሰል ኣሎ። ሃገራዊ ውድድር ኩዕሶ እግሪ ደቂ ኣንስትዮ ትሕቲ 17 ዓመት ኣብ ከረን ይካየድ ኣሎ። ኣብ ምምሕዳር ከባቢ ፋና ኣብ ዕቃበ መበቆላውያን ኣግራብ ዘተባብዕ ገስጋስ ተመዝጊቡ። ኣሜሪካ ንዩክሬን 3 ቢልዮን ዶላር ዝዋግኡ ተወሳኺ ኣጽዋር ክትልእከላ ወሲና። ኣብ ደቡብ ኣፍሪቃ መንግስቲ ቁጠባዊ ዝቕባበ ንምግታእ ክሰርሕ ዝጽውዕ ሰላማዊ ሰልፊ ተኻይዱ። መንግስቲ ደቡብ ኮርያ ነፈርቲ ውግእ ሩስያ ክሊ ኣየር ሃገሩ ከም ዝጠሓሳ ንዘውጽኦ መግለጺ ሩስያ ነጺጋቶ። ዝርዝራት ዜና። ኣብ 17 ምምሕዳራት ከባቢ ንኡስ ዞባ ጊንዳዕ ካብ ወርሒ ሓምለ ዝጀመረ ንጥፈታት ምዕቃብ ሓመድን ማይን ምጽጋን ጽርግያታትን ብሰፊሑ ይሰላሰል ከም ዘሎ ሓላፊ ቁጠባዊ ልምዓት ኣቶ ዳንኤል ብርሃነ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ዳንኤል፣ እቲ ኣብ ምምሕዳራት ከባቢ ሸባሕ፣ መትከል ኣቤት፣ ዓዲ ሹማ፣ ደንጎሎ፣ ጓሕፌላይ፣ ደማስ፣ ማይ ሓባር፣ ለዓይተንን ፍሸይ ምራራን ነፋሲትን ከምኡ እውን ከተማ ጊንዳዕ ዝዓመም ዘሎ ስራሕ ምጽጋን ምስራሕን ዛላታት፣ ከትርታት፣ ጀሪፋትን ዓግማትን ምግራብ፣ ምጽጋንን ናይ ሓመድ ጽርግያን ምጽራግ ብድበት ዝመልአ ዲጋታትን ከም ዘጠቓልል ኣብሪሁ። ኣቶ ዳንኤል ኣስዒቡ፣ ኣብ ዝሓለፈ ዓመት ኣብ ከተማ ጊንዳዕ ዝተተኽለ መበቆላዊ ኣግራብ 50 ሚእታዊት ዕዉት ምንባሩ ብምጥቃስ፣ ኣብ ማይ ሓባር ዝተተኽለ ግና ከምቲ ዝድለ ውጽኢት ስለ ዘይተረኽቦ፣ ክኢላታት ሕርሻ መጽናዕቲ ክገብርሉ ኣዘኻኺሩ። ኣብ ከተማ ጊንዳዕ ድማ ካብ ስንጭሮታት ዝወርድ ውሕጅ ናብ መንበሪ ኣባይቲ ንኸይኣቱ መከላኸሊ መንደቕ ይስራሕ ከም ዘሎ እቲ ሓበሬታ ብተወሳኺ ኣነጺሩ። ተሳተፍቲ ብወገኖም ኣብ ዝሃብዎ ርእይቶ፣ ዘሰላስልዎ ዘለዉ ንጥፈታት ቅድሚ ምጅማር ክራማት ባሕሪ ንምዝዛሙ ብንጥፈት ይሰርሑ ከም ዘለዉ ብምብራህ፣ ብዝለዓለ ከም ዝቕጽልዎ ኣረጋጊጾም። ሃገራዊ ፈደረሽን ኩዕሶ እግሪ ኤርትራ ንፈለማ እዋን ዝወደቦ ሃገራዊ ውድድር ኩዕሶ እግሪ ደቂ ኣንስትዮ ትሕቲ 17 ዓመት ምዕሩይ ሱታፌ ንደራኺ ምዕባለ ብዝብል ቴማ ካብ 23 ነሓሰ ኣብ ከተማ ከረን ይካየድ ኣሎ። ኣብቲ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ፕረዚደንት ሃገራዊ ፈደረሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃምን ዝተረኽቡሉ መኽፈቲ ስነ ስርዓት፣ ሕርይቲ ጋንታ ዞባ ዓንሰባ ኣብ ልዕሊ ሕርይቲ ጋንታ ዞባ ሰሜናዊ ቀይሕ ባሕሪ ዓወት ኣመዝጊባ። ብዘይካዚ ሕሩያት ጋንታታት ዞባ ደቡብን ማእከልን ዘካየድኦ ግጥማት ብዓወት ሕርይቲ ጋንታ ዞባ ማእከል ተዛዚሙ። ሃገራዊ ግጥማት ኩዕሶ እግሪ ደቂ ኣንስትዮ ትሕቲ 17 ዓመት ትማሊ 24 ነሓሰ እውን ሕሩያት ጋንታታት ዞባ ዓንሰባ ኣንጻር ዞባ ደቡባዊ ቀይሕ ባሕሪ፣ ማእከል ኣንጻር ሰሜናዊ ቀይሕ ባሕሪ፣ ጋሽ ባርካ ድማ ኣንጻር ደቡብ ዘካየድኦ ግጥማት ቀጺሉ ውዒሉ። ኣብ ምምሕዳር ከባቢ ፋና ንኡስ ዞባ ሓጋዝ ብዝካየድ ዘሎ ዕቱብ ሓለዋ መበቆላውያን ኣግራብ ኣብ ጽቡቕ ደረጃ ከም ዝርከቡ ተገሊጹ። ኣብ ዓድታት ዕጨት ጻዕዳን ሸላሻይን ምምሕዳርን ዝምልከቶም ኣካላትን ብዘካየድዎ ሓያል ቁጽጽር ምስቲ እናበረኸ ዝመጽእ ንቕሓት ነበርቲ ተርእዮ ብርሰት ኣግራብ ከም ዘየለዩ ዝሕበር። ኣነባበርቲ ናይተን ዓድታት ኣብ ዝሃብዎ ሓበሬታ፣ መበቆላውያን ኣግራብ ንኸይበርሱ ጽዑቕ ቁጽጽር ከም ዝካየድ ጠቒሶም፣ ከም ውጽኢቱ ኣብ ጽቡቕ ደረጃ ከም ዝርከቡን ሓደስቲ ኣግራብ ይስስኑ ከም ዘለዉን ኣብሪሆም። በብእዋኑ ዝውደብ ወፈራታት ምዕቃብ ማይን ሓመድን ኣብ ምስሳን ሃብቲ ገረብ ዓቢ ኣስተዋጽኦ ይገብር ከም ዘሎ እቲ ሓበሬታ ብተወሳኺ ኣፍሊጡ። ኣባላት ማሕበር ምትሕግጋዝ ተጋደልቲ ነበር ኣብ ከተማ ደቀምሓረን ከባቢኣን ልምዓታዊ ንጥፈታት ኣሰላሲሎም። በቲ ኣካል መደባት ሓምላይ ወፍሪ ዝኾነ ዕዮ፣ 180 ኣባላት ክፍላተ ሰራዊት፣ 16፣ 70፣ 52፣ 61፣ 85፣ 88ን 96ን ነበር፣ ካብ 14 ክሳብ 22 ነሓሰ ኣብ ፓርክ ሰማእታት ከተማ ደቀምሓረ ኣማኢት ፈልስታት ከም ዝተኸሉ ኣወሃሃዲ ናይቲ መደብ ኣቶ ዳንኤል ደስታ ሓቢሩ። ነቲ ዝተተኽለ ኣግራብ ክራማት ድሕሪ ምሕላፍ እውን ንምክንኻን መደብ ከም ዘለዎም ክፍለጥ ተኻኢሉ ኣሎ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ናብ ዜናታት ወጻኢ፣ ቀንዲ ምኽንያት ምንዋሕ ኲናት ዩክሬን ከም ዝኾነት እትውቀስ ኣሜሪካ፣ ነታ ሃገር 3 ቢልዮን ዶላር ዝዋግኡ ተወሳኺ ኣጽዋር ክትልእከላ ምዃና ኣፍሊጣ። እዚ ሓድሽ ወተሃደራዊ ደገፍ፣ ሩስያ ኣብ ልዕሊ ዩክሬን ወተሃደራዊ ስርሒት ካብ እትጅምር ንደሓር፣ ኣሜሪካ ካብ ዝለኣኸትላ ወተሃደራዊ ሓገዝ እቲ ዝዓበየ ምዃኑ ጸብጻባት የረድኡ። እቲ ደገፍ ዝተራቐቐ ስርዓተ ሮኬት ከም ዘጠቓልል ዝሓበረ ፕረዚደንት ኣሜሪካ ጆ ባይደን፣ ኣብ ቀረባ እዋን ከም ዝትግበር ኣፍሊጡ ኣሎ። ኣሜሪካ ካብ ወርሒ ለካቲት ናይዚ ዓመት እዚ ጥራይ ብጠቕላላ ኣስታት 11 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ጸብጻባት የረድኡ። ይኹን እምበር፣ እዚ ገዚፍ ወተሃደራዊ ሓገዝ ንኲናት ዩክሬን ኣናዊሑ ክሳራታቱ መሊሱ ከዕብዮ እንተዘይኮይኑ ዘምጽኦ ፋይዳ ከም ዘየለ መንግስቲ ሩስያ ክገልጽ ጸኒሑ ኣሎ። ኣሜሪካ እትልእኮ ዘላ ወተሃደራዊ ደገፍ ንዩክሬን ንምሕጋዝ ዘይኮነ፣ መቐጸልታ ናይቲ ኪዳን ሰሜን ኣትላንቲክ ኔቶ ንሩስያ ኣብ ክርደና ንምእታው ዘካይዶ ዘሎ ውዲት ከም ዝኾነ ወተሃደራውያን ተንተንቲ ይጠቕሱ። ኣሽሓት ሰራሕተኛታት ሪፓብሊክ ደቡብ ኣፍሪቃ፣ መንግስቲ መጠን ቁጠባዊ ዝቕባበ ንምግታእ ክሰርሕ ዝጽውዕ ሰላማዊ ሰልፊ ትማሊ 24 ነሓሰ ኣካይዶም። ንሳቶም ነዚ ጻውዒት እዚ ዘቕረቡ፣ ኣብዚ እዋን እዚ ኣብ ደቡብ ኣፍሪቃ መጠን ዝቕባበ ናብ 7.8 ሚእታዊት ዓሪጉ፣ ኣብ መነባብሮኦም ከቢድ ጸቕጢ ከም ዝፈጠረ ብምሕባር እዮም። እዚ ኣብ ደቡብ ኣፍሪቃ ተመዝጊቡ ዘሎ መጠን ቁጠባዊ ዝቕባበ ኣብታ ሃገር ድሕሪ 2009 ዝዓበየ ምዃኑ እዮም ጸብጻባት ዘረድኡ። ዋጋታት መሰረታዊ ጠለባት ህይወት ብናህሪ ይውስኽ ከም ዘሎ ዝጠቐሱ ሰራሕተኛታት ደቡብ ኣፍሪቃ፣ መንግስቲ ኣብ ደሞዝ ምትዕርራይ ክገብር ጸዊዖም ኣለዉ። እቲ ብማሕበራት ሰራሕተኛታት ዝተወደበ ሰላማዊ ሰልፊ ናብ ካልእ ከተማታት እታ ሃገር ክካየድ ከም ዝኽእል እውን ይግለጽ ኣሎ። ኣብዚ ዓመት እዚ ብደረጃ ዓለም ተኸሲቱ ዘሎ ቁጠባዊ ዝቕባበ ኣብ መነባብሮ ዜጋታት ሓያሎ ሃገራት ከቢድ ጸገማት ይፈጥር ከም ዘሎ ጸብጻባት ይጠቕሱ። መንግስቲ ደቡብ ኮርያ ነፈርቲ ውግእ ሩስያ ክሊ ኣየሩ ሃገሩ ከም ዝጠሓሳ ንዘውጽኦ መግለጺ ሩስያ ነጺጋቶ። ሚኒስትሪ ምክልኻል ሩስያ ክልተ ስትራተጂካውያን ደብደብቲ ነፈርቲ ሃገሩ ኣብ ክሊ ኣየር ባሕሪ ጃፓን ኮለላ ከም ዘካየዳ ብምጥቃስ፣ ደቡብ ኮርያ ዝሃበቶ መግለጺ ካብ ሓቂ ዝረሓቐ ምዃኑ ትማሊ 24 ነሓሰ ኣረዲኡ። ደቡብ ኮርያ ንምንቅስቓስ ነፈርቲ ሩስያ ንምክትታል F-16 ዝዓይነተን ነፈርቲ ውግእ ከም ዘብረረት ኣፍሊጣ ኣላ። እዚ ሓድሽ ምዕባለታት፣ ደቡብ ኮርያን ኣሜሪካን ኣብ መሬት ደቡብ ኮርያ ገዚፍ ምዃኑ ዝተገልጸ ወተሃደራዊ ልምምድ የካይዳ ከም ዘለዋ እዩ ዝኽሰት ዘሎ። ደቡብ ኮርያ ኣብ 2019 ንምብራቓዊ ገማግም ክሊ ኣየራ ከም ዝጠሓሰት ናብ ዝገለጸታ ነፋሪት ሩስያ ናይ መጠንቀቕታ ከም ዝተኮሰት ጸብጻባት ይሕብሩ። ይኹን እምበር፣ ነቲ ክሲ ዝነጸገት ሩስያ፣ ኣብ ልዕሊ ነፋሪታ ዝተወስደ ተኹታኺ ዝበለቶ ስጉምቲ ኣብ እዋኑ ምኹናና ይዝከር። ኣብ ሱዳን ተኸሲቱ ብዘሎ ብርቱዕ ዝናብን ሓደጋታት ዕልቕልቕን ናይ ዝወረደ ሰብኣውን ንዋታውን ክሳራታት ከም ዝወሰኸ ጸብጻባት ሓቢሮም። በቲ ተፈጥሮኣዊ ሓደጋ ዛጊት ልዕሊ 80 ሰባት ከም ዝሞቱን ዓሰርተታት ካልኦት ከም ዝቖሰሉን እዮም እቶም ጸብጻባት ብተወሳኺ ዘረድኡ። ብዘይካዚ፣ ብሰንኪ እቲ ገና ዝቕጽል ዘሎ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ፣ ኣስታት 150,000 ሰባት ከም እተመዛበሉ ክፍለጥ ተኻኢሉ ኣሎ። ኣብቲ ከባቢ ዝወቅዕ ዘሎ ዝናብ ክሳብ ዝመጽእ ወርሒ መስከረም ክቕጽል ከም ዝኽእል ይግለጽ ብምህላዉ፣ እቲ ክሳራታት ክውስኽ ተኽእሎ ከም ዘሎ ክኢላታት ሜትሮሎጂ ሱዳን ኣሚቶም። ኣብ ሱዳን ኣብ ዝሓለፈ ዓመት ብዝተኸስተ ተመሳሳሊ ሓደጋ እውን ልዕሊ 100 ሰባት ከም ዝሞቱ ጸብጻባት ይጠቕሱ። ኣብ ኤውሮጳ ብሓፈሻ፣ ኣብ ምዕራባውን ደቡባውን ክፋል እታ ኣህጉር ድማ ብፍላይ ተኸሲቱ ዘሎ ሓደጋ ደርቂ፣ ኣብቲ ከባቢ ኣብ ውሽጢ 500 ዓመታት ካብ ዘጋጠመ ተመሳሳሊ ክስተት እቲ ዝኸፍአ ምዃኑ ጸብጻባት ሓቢሮም። ብመሰረት እቶም ጸብጻባት፣ ኣብ ልዕሊ ክልተ ሲሶ ክፋል ኤውሮጳ ናይ መጠንቀቕታ ኣዋጅ ከም እተመሓላለፈ ተፈሊጡ ኣሎ። ብሰንኪ እቲ ተኸሲቱ ዘሎ ሓደጋ፣ እቶት ሕርሻ ብኸቢድ ተሃስዩ ከም ዘሎ ዝጠቐሱ ጸብጻባት፣ ኣገልግሎት ማያዊ ጸዓት እውን ኣብ ሓደጋ እናወደቐ ይመጽእ ከም ዘሎ ኣረዲኦም። በቲ ብርቱዕ ደርቂ፣ ማያዊ ኣካላት ብምድራቖም፣ ኣብ እዋን ካልኣይ ውግእ ዓለም ዝጠሓላ መራኸብን ካልእ ናይ ውግእ መሳርሒታትን ክቕልቀሉ ከም ዝጀመሩ እዩ ዝግለጽ ዘሎ። እቲ ሓደጋ ኣብ ልዕሊ ሓያሎ ሃገራት ኤውሮጳ ብሓፈሻ፣ ብሪጣንያ፣ ፈረንሳ፣ ስጳኛን ፖርቱጋልን ድማ ብፍላይ ከቢድ ሻቕሎት ፈጢሩ ከም ዘሎ ተፈሊጡ። ገለ ሃገራት ኤውሮጳ ከተኣታትወኦ ጀሚረን ዘለዋ መቑነን ማይ ሳዕቤናት ናይቲ ተፈጢሩ ዘሎ ብርቱዕ ደርቂ ምዃኑ ይጥቀስ። ኣብ ምዕራባውን ማእከላይን ክፋላት ቻይና እውን ብርቱዕ ደርቂ ተኸሲቱ ከም ዘሎ ማዕከናት ዜና የቃልሓ ኣለዋ። ሎሚ ዓመት ሳዕቤናት ክሊማዊ ነውጺ ብፍላይ ኣብ ኣህጉር ኤውሮጳ ጎሊሑ ይረአ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣሜሪካ ትማሊ 24 ነሓሰ ኣብ ምብራቓዊ ሸነኽ ሶርያ ብኢራን ከም ዝድገፍ ኣብ ልዕሊ ዝጠቐሰቶም ዕጡቓት ጉጅለታት መጥቃዕቲ ኣየር ኣካይዳ። እዚ ኣብ ኣውራጃ ዲር ኣዙር ዝተወስደ ስጉምቲ መልሰ ግብሪ ናይቲ ብ15 ነሓሰ ኣብ ሶርያ ኣብ ልዕሊ ዝርከብ መዓስከሩ ዝተኻየደ መጥቃዕቲ ሮኬት ምዃኑ ማእከላይ እዚ ኣሜሪካ ኣፍሊጡ ኣሎ። ይኹን እምበር፣ ቀንዲ ዕላማ ናይዚ ብነዳዲ ሃብታም ኣብ ዝኾነ ከባቢታት ሶርያ ዝተኻየደ መጥቃዕቲ መቐጸልታ ናይቲ ኣሜሪካ ረብሓታታ ንምውሓስ ተካይዶ ዝጸንሐት ወተሃደራዊ ንጥፈታት ምዃኑ እዮም ናይ ቀረባ ተዓዘብቲ ዝጠቕሱ። ኢራን ብዛዕባ እዚ ኣሜሪካ ዘካየደቶ መጥቃዕቲ ንዝሃበቶ መግለጺ ዘብርህ ሓበሬታ እኳ ዛጊት እንተዘየለ፣ ተመሳሳሊ መልሰ ግብሪ ክትህበሉ ከም እትኽእል ግና ይእመት። ኣሜሪካ ብዘይ ፍቓድ መንግስቲ ሶርያ ካብ 2015 ኣብቲ ሃገር ወተሃደራዊ ምትእትታው ተካይድ ከም ዘላ ይፍለጥ። ቀንዲ ዕላማ እቲ ምትእትታው ጸጋታት ነዳዲ ንምዝማት ምዃኑ ዝገልጽ መንግስቲ ሶርያ ካብ ሃገሩ ክትወጽእ ብተደጋጋሚ ክጽውዕ ጸኒሑ ኣሎ። ይኹን እምበር፣ ኣሜሪካ ነቲ ጻውዒት ጸማም እዝኒ ብምሃብ ኣብ ሶርያ ወተሃደራዊ ህላወኣ ተስፍሕ ከም ዘላ ምስቲ ከባቢ ቅርበት ዘለዎም ወገናት ይገልጹ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ንኡስ ዞባ ጊንዳዕ ሰፊሕ ንጥፈታት ምዕቃብ ሓመድን ማይን ይሰላሰል ኣሎ። ሃገራዊ ውድድር ኩዕሶ እግሪ ደቂ ኣንስትዮ ትሕቲ 17 ዓመት ኣብ ከረን ይካየድ ኣሎ። ኣብ ምምሕዳር ከባቢ ፋና ኣብ ዕቃበ መበቆላውያን ኣግራብ ዘተባብዕ ገስጋስ ተመዝጊቡ። ኣሜሪካ ንዩክሬን 3 ቢልዮን ዶላር ዝዋግኡ ተወሳኺ ኣጽዋር ክትልእከላ ወሲና። ኣብ ደቡብ ኣፍሪቃ መንግስቲ ቁጠባ ዝቕባበ ንምግታእ ክሰርሕ ዝጽውዕ ሰላማዊ ሰልፊ ተኻይዱ። መንግስቲ ደቡብ ኮርያ ነፈርቲ ውግእ ሩስያ ክሊ ኣየር ሃገሩ ከም ዝጠሓሳ ንዘውጽኦ መግለጺ ሩስያ ነጺጋቶ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።